مرحبا كميك أنيخن كورات تخاتلتينا وقحتا يوتيوب شانل نقوع نبرهان لداتو بسلام أبصحكم أبصحنا ندابل كلهم مع أنتي بخالي فيديو تمالي سمت إني أهو نايلو مع أنتي فيدي نايو دعمت فلوج يحيز الكلمة إيزالخو كوراتي نفزو دعمت كم يحلفكن أو صبو خم زحلفكن أو بزيد كم زحلفكن أو تسفى يقبل أنا نكون أفتح قد مخلت سلسلة معلتي فيديو بوست جوار كواري كنيرة زرليني النجارات كله عدالي سلسلة أنحهم تود عمت بزح خبيدني أحلفكون يه صراحة وني نيرة صراحة بزعدين كدي تفضل أخنا بزعد زلخن صراحة سلسلة نبركم حد أنا ود عمت زخون النجارات مالتي بدرا ود عمت عدالي حديرة كوعتهم دم حدا دورهو ينيرو مالتي دورهي نايقدن بصباحيتو كسرحو نيروني معناتو ننقهو سراحيه كأمولو معلتو عيلة أقامشتي جزاز متسنا إنهم أو جزاز لتصنحني يوعلي له سريحة جدا كخد نيرننا نوعيه زي سارح زلخو بعد هيك سارحت له بإنستانت بوت كيري سارح زلخو من تان قلت فلي مالتيو تن شنقرتين زاد اللخن عريك نيرة أفتح قدم ذا فيديو زي بوست جبر كوا مالتيو عدالي سلت أنحو كل نجار قليل ويد ما إيزي خوين اللي نيرو تست تا شنقرتي كفريزر أوتي أب مايكرويف تيو كأودي فروست مسجبر كوا نفتا إنستانت بوتي تي بدن بكيرا قلي عليه مالتيو كأو خلتا من كاس خوون دل خدمة وسيخن أتبقى بيله السوس كعز غلالة ولي كأو دور هي كدالية مالتي كذي إيه متى كاب تازمان مالتي تازمان كون أبز عاد زلخن تفولت أو تخون إخن ناي عدي دوره نتحدى لخن أب تازمان كيد كنت رخوات خل إخن ولا أب خونه ناي عرب زين دا سجا زلو زشيت أو نيركب نديو جن ندحر أمنت زلو ويد ما خمزي صريت زلو نجار خد جزعة لليخن كابتا زمان كيد كنت جزعة خل إخننا لو ما أنت أنا كابتا زمان كيدا إيه عمت إيو أتدورهي نا عدي دورهو زمسلا ويزي طعمة أورجانيك زخونة يخيدا عمت إيه مالتي كم تريو زلخن تسقو تدورهو نوعلو فللي اللي هو مستناي نايدق دورهو ويد مازن ناي وزع عد دورهو نبلن مالتي يزو قلتيفو زبسل دورهو أزي ولا نتختخ وعيلكايو قلتيفو أي بس اللي تدوره خمت لك أنا عدنا أيو نولا زلنا نعوينا ولا تتعمون فولي زخونة تعمي إذا لونا لك أورجانيك زخونة نجار كل جيزي أفل على اللوينا بزعدي بدعم خبيديو أورجانيك زخونة نجار نختركب عقربة أنت رخيب كون بدعم يواجو خبار يونا تري ولهم مستحزلو أنا إيكونومي نجارات بدعم تشجاري كله نجار أورجانيك نختجز إمبر أنت زخون نتعنانا نبعلنا زبالة أمخونا نيرو anyways نزاو دعم تخون جن زي إندره جزئية متزئة مالتي نحزي أطبق قبيلة يلحظ لهم كأودمول بدن بجيرة كحات وإيه مالتينا أنا سي بزح دوره صريحة أفلتني وعد عندها لهنا هذا عند خمس متسجن بقى نايو حق لكن بروفيشنال يا خوينا زلون يدرو بقى من ما يخاودن ان لومي عدمن يوتيوب ندارها كله زسرح لك ነገር مليئيونا ምንም ክትሰንፍ ኣይትኽእልን ኢኻ ውሕልልና ዘድልዮ ነገር የለን እዩ እንዳርኣኻ ስትሰርሖ ትኽእል ነገር ስለ ዝኾነ ማለት እዩና ቀደም ናብዛ ዓዲ ክመጽ ተለኹ ጋሻ ኮይነ ግን ንማዘረይ እንዳደወልኩ የጥይቃ ነይረ ሽዑ ምክንያቱ ሽዑ ግዜ ኣነ ክመጽ ተለኹ ዩቲዩብ እንኳን ከምዚ ሕዚ ብጣዕሚ ህቡብ ኣይነበረን እዩ ከምዚ ናይ ፀብሒ ናይ እንጀራ ገለ መለታት ቪድዮታት ብዙሕ ኣይነበረን ናይ ዩቲዩብ ድራማታት ዜናታት ከለ ክንሪእሉ ጥራሕ ኢና ንኣቱ ነርና እውን ይብለኒ እዩ ቅድሚ 10 ዓመት እንኳን ማለት እዩ ሎሚ ግን ዘይሰርሕ ሰብ የለን ኩሉ ሰብ ዩቲዩበር ይኮይኑ ዘሎ እና ኣሕዋተይ እውን ክትሰርሓ ትደልያ ተሃሊኽን ድፍረት እዩ ዘድልዮ እምበር ዩቲዩብ ምስራሕ ብጣዕሚ ቀሊል እዩ كله بجزا خات صراحة نجر خطريو بتالي دك أنستيوس بدك يكون زلخن عبدكن اليوم مورك خاف دكن يخليو يرد أنيو بتالي كم زخما يسرح أثوت يخن كذا متخن كأو يوتيوب سريح خن قلعو أو ماي جودنس زي زروايا يقولون زفولت أو سبي زفولتو كله ما نجي نمجبر عقلية دليو دخام اللويو جن
ክትሰርሖ እንድሕር ደሊኽን ክትሰርሖ ትኽእላ ኢኽን ብፍላይ ድማ ኣብ ገዛኽን ኮይንክን ደቅኽን ተዕብያ እንድሕር ሓሊኽን ብናይ ሓቂ እዚ ሓደ ግዜኽን ወሲድክን ትሰርሓሉ ነገር ስለ ዝኾነ ኣብ ገዛኽን ዘሎ ነገር እንዳሰርሕካሎም ዩቲዩብ ገንዘብ ምርካብ ሕማቕ ነገር ኣይኮነን እዩ ኢለ እየ ዝሓስብ ኣብዚ ወፂኻ ይኮንካን ትፃረፍ ዘለኻ ኣብዚ ወፂኻ ይኮንካን ሰብ ትሓምስ ዘለኻ ናይ ባዕልካ ዝገበርካዮ ናይ ገዛኻ ኢኻ ምስ ሰብ ፅቡቕ ኢልካ ዝሓሰብካዮ ነገር ሼር ትገብር እና ክትሰርሓ ትኽእላ ኢኽን ክብለክን እየ ዝደሊ ዘድልየክን ሞባይል ጥራሕ እዩ ካብኡ ንገዛኽን ዝገበርክኖ ነገር ኢኽን ትገብራ ግድን ፍልይ ዝበለ ነገር ወይ ድፍረት ሓሊክን ወፂኽን ክትዛረባ ከምዚ ናይ ቢዩቲ ድዩ ናይ ቁንጅና ድዩ ናይ ገለገለ ተደሊኽን እና መማረፅ ኣሎ እዩ ክብለክን ደሊ እየን እና ኣጆኹን ስራሓ ክብለክን ይፈቱ እምበኣር ብዘረባ ንኣኽን ሒዘክን ማለት እዩ ዶርሄ ድማ ከምታ ትሪኣ ዘለኽን ሙልጭ ኣቢለ 2 3 4 ግዜ ድግምግምግምግም ኣቢለ ልክዕ ከምቲ ናይ ዓድና ንገብሮ ማለት እዩ ሙልጭ ኣቢለ ሓፂበየና ከምዚ ኢላ ፅሪሪር ኢላ ትለይላ ካልእ ሜላ ዝሰማዕ ህዋሲ ምሙካር እንኳን ኣይሞከርክዎን እየ እስካዕ ሕዚ ካልእ ግዜ ቪድዮ ክሰርሐልክን እየ ግን ደርሆ ክትሓፅብ ተለኻስ እንድሕር እዚ መለግለግ ዝብል ምሸሎ ናይ ደርሆ መቸም ፅሬት ኣይኮነትን ስለ ትበሃል እያ ድግምግም ኣቢልና ናሓፅባና በዚ ኣንቦሃ ጌርክን ክትሓፅቦ ተለኽን ብጣዕሚ እዩ ዝፀርይና ካልእ መዓልቲ ክሞክሮ እየ ኢለ ሓሲበ ግን ንስኽን እውን እስኪ ክትሞክሮ እንድሕር ደሊኽን ሞክሮ ኢኽን ብጣዕሚ ሙሉጭ ኣቢሉ እዩ ዝሓዝ ኣብዚ ዓዲ እንኳን ደርሆ ብምሕፃብ ኣይኣምኑን እዮም ግን ንሕና ኣይትኾነልናን እያ ኣይትመልአልናን እያ ስዋ ሕፅብፅብ ኣቢለ ደርሄ ወዲኤ ኣብኡ ተለኹ ደሞ ኩል ግዜ ናይቱ ዝሓፀብ ኩሉ ደርሆ ገለ መለ ተጠቐምናሉ እዚ ሲንክና ድዩ ገለ ብደንብ ጌርና ብውዒ ማይ ድዩ ብሳሙና ጌርና ኣፀቢቕና ክንሓፅቦ ኣለና ከምዚ ዘይበሰለ ደርሆ ሳልመኔላ ዝበሃል ሕማም የምፅእ እዩ ተባሂሉ ስለ ዝእመን እዮም ፃዓዱ ደርሆ ኣይትሕፀቡ ኢሎም ዝዛረቡ ማለት እዩና ከምዚኣ ጌርና ስፖትኦን ጌርና ክነፅሪ ኣለና ኩል ግዜ ካብኡ ናብ ደርሆ ተመሊሰ ኣለኹ ኦልሬዲ እዚ በርበረ ደሞ እቲ ኣብ ኢንስተንት ፖንት ክኾን ተሎሲ ዘናደኒ ነገር ከምዚ ትዕትዕ እንዳበለስ ንኩሉ ቦታ እዩ ዝፅይቐልካ ካብ በረድስቲ ኮፍ ኢለ 2-3 ሰዓት ሙሉእ ከብስል ካብ ዝውዕል ኢለ እየ እምበር ናይ ብሓቂ እቲ ደርሆ ናይ ዓድና ልክዕ ክትጥዕም ተደሊኽን ኣብ በረድስቲ ኣጥዕምቲ ምንም ዘረባ የብሉን ማለት እዩ ከምዚ ከማይ ቢዚ ዝኾንክን ኣሕዋተይ ግን ያው ምንም ክንገብር ስለ ዘይንኽእል ናይ ችኩል ኢና ክንገብሮ ማለት እዩ ናይ ሎማዓንቲ ደርሆና እዚኣ ከምዚኣ ገይረ ወዲኤ ስኽቲ ተቢለ ብናይ ደርሆ እንታ ናይ ችክን ትብል ፀቒጠ ማለት እዩ ን13 ደቂቓ ጥራሕ እየ ዘብስላ ካብኡን ላዕሊ እንድሕር ወሲኽናሉ ይሕዘልና እዩ በረድስቲ እቲ ደርሆና እውን ይሓርር እዩ እንዲያውም እቲ 13 ደቂቓ ንባዕሉ ሲ እቲ ደርሆ ዳርጋ ብጣዕሚ እዩ ኣብሲልዎ ብጣዕሚ ማለት እዩና ተጠንቂቕና ኢና ክንገብሮ ዘለና ማለት እየና ድሓር ስራሕ ወዲኤ ገዛ ምስ ተመለስኩ ደሞ ኣቕሖ ሰኽቲቱ ፀኒሕኒ በሲሉ ኦልሬዲ ልሕፅለ የለው ባዕሎም ኣነ ደሞ ብጎኒ ዱለት ገለ መለ ክንገዝእ ስጋ ክንከትፍ ገለ በቃ ብስራሕ ብጣዕሚ ቢዚ ስለ ዝኾና ናይ ሎማዓንቲ ዱለትና ደሞ ፍልይ ዝበለት ማለት እዩ ብስጋ ኢና ክንሰርሕ እዛ ቪድዮ እዚኣ ሪኢኹም ዶ ነርኩም ትኾኑ ኣይፈልጥን እየ ግን ብጣዕሚ ክጥዕም ሪኢኹም ኣይትፈልጡን ኢኹም ዱለት ዘይበላዕኹም ኢልኩም ኣይትስከፉን ኢኹም ክጥዕም ዓትያ ብሓቂ ብሽመይ ሞክርኣ ክጥዕም ኢለክን ኣለኹ ናይ ብሓቅና ኩል ግዜ ዱለት ደስ ክብለክን ተሎ እዛ ሜላ እዚኣ ተጠቐማላ ኢኽን ብጣዕሚ ኢኽን ክገርመክን እዩ እና እንታይ ይገብር ኣለኹ ሕዚ 1 ኪሎ ዝኸውን ስጋ እዚ ላም ማለት እዩ ናይ ላም ሒዘ መፅአ ብስርሐይ ገይረ ማለት እዩ ካብኡ ኣብ ሓዊ ገይረ ኣፅብቕ ኣቢለ ከውቅዖ እየ እስካዕ ማዩ ዝውድእ ማለት እዩ ማዩ ናይ ግድን ክውድእ ኣለዎ ካብኡ ምንም ዓይነት ዘይቲ ይኹን ገለ ኣይወስኸሉን ኣብዚ ሕዚ ሰዓት ካብኡ ብጎኒ ከም ትሪኦ ዘለኽን ሽንጉርቲ ቀይሕ ሽንጉርቲ ጉዕ ካብኡ ሰላንቾሪ ዝበሃል እዚ ይኸታተፍ ኣለኹ ማለት እዩ በቃ እቱ ንዱለት የድሊ እዩ ንብሎም ቅመማት ኩሎም ትገብራሉ ኣብ ገዛኽን ዘለክን ማለት እዩ ካብኡ ተዘይሃሊክን ደሞ ዘለክን ትገብራ ግድን ኣይኮነን ካብኡ ብጣዕሚ በቃ ብጣዕሚ ሙቐት እዩ ነይሩ ኣውደ ዓመት መዓልቲ ኣነ ብዘለኽዎ ኣብዚ ሜልበርን ማለት እዩ እዊ በስመ ኣብ ክብለኩም ክነግረኩም ኣይኽእልን እየ ሓዊ ትበሃል ኣብ ገዛ ክንውልዕ ኣይከኣልናን ነዛ ምሳሕ እዚኣ እንኳን እታ ደርሆ እንኳን ሳላ ዝሰርሕኽዋ ነዛ ዱለት እዚኣ ክሰርሕ ኢልና
ክተቃፂልና ኢና ነርና ብጣዕሚ 40 ዲግሪ እዩ ውዒሉ ሽዑ መዓልትና በቃ ነዚኣ ቅልጥፍ ኢለ ክውድእ እሞ ዓርፍ ብጣዕሚ እየ ቸኪለ ካብ ዝነግረኩም እና እዛ ድውለተይ ከምዚኣ ገይረ ጨው ብላክ ፔፐር ወይ ድማ ኮረሪማ ጥራሕ እየ ገይረሉ ቅመም ካልእ ምንም ኣይገበርኩሉን ካብኡ ንእሽተን በርበረ እንተደሊኹም ሚጥሚጣ ትገብሩሉ ትኽእሉ ኢኹም ምርር ክብለልክን እንድሕር ደሊኽን ኣነ ግን ደቀይ ምሳና ስለ ዝበልዑ ብጣዕሚ ከቃፅሎም ስለ ዘይደለኹ ንእሽተን ገይረላ ካብኡ እስካዕ ሕዚ ከምታ ትሪኣ ዘለኽን ምንም ዓይነት ዘይቲ ኣይገበርኩሉን በቃ ብዘይ ዘይቲ በይና ኢና ንቕላልዋ ማለት እዩ ካብኡ ፃዕዳ ሽንጉርትን ጅንጅብልን ሕዋስ ተሃሊክን ፅቡቕ ኣነ ፃዕዳ ሽንጉርቲ ጥራሕ እየ ገይረ ካብኡ ፃዕዳ ሽንጉርቲ ገይረ ድማ ሜሰ ኣፀብቕ ኣቢለ ከቕላልዋ እየ ካብኡ ኣነ ቀይሕ ሽንጉርቲ ጉዕ ወይ ድማ ዝሃለፒኖ ዝበሃል ማለት እዩ ካብኡ ሰላንቾ ወይ ድማ ፓርስሊ ተረኺብክን በቃ እዚአን ሰለስቲአን ገይረ ማለት እዩ ካብኡ ኣፀብቕ ኣቢለ ከቕላልወን እየ ከይበዝሖ ኢለ ንእሽተን ቀኒሰሉ ነይረ ግን ኣይበዝሖን እዩ ዝኸውን ድሓረ ክውስኸሉ እየ ካብኡ ካፍታ ጠስመይ ዝበልክዋ ማለት እዩ 3 ማንካ ዝኸውን ገይረሉ ዘይቲ ስለ ዘይተጠቐምኩ እየ እምበር ዘይቲ እንድሕር ጌርክናሉ ሓንቲ ማንካ 2 ማንካ ንጨና ጥራሕ እኹል እዩ ዘይቲ ስለ ዘይገበርኩሉ እየ ኣነ ካብኡ ረኣይኡ ከመይ ኢሉ በቃ ድውለት ዘይበላዕኹ ኣይትብሉን ኢኹም ብጣዕሚ ገሪሙኒ በቃ ነዛ ሜላ እዚኣ ዝፈጠረስ እግዚኣብሔር ይሃቦ በቃ ናይ ስደት እያ እዚኣ ናይ ስደት ድውለት ኢለያ ኣለኹ ኣነ በቃ ሽም መፅየላ ኣለኹ እዚኣ እንዳሃለኹና ከምዚኣ ገይረ ኣልውሉ ወቢለ ምስ ወዳእኹ ኣቃሚመ ምስ ወዳእኹ ያው ክንቀርብ ኢና ማለት እዩ ኣርኣይኡ እስኪ እዚኣ ሕዝስ ጋሻ መፅዮ ገዛ ማለት እዩ ክሰርሕ ዘይረኣየኒ ሰብ እንተዝቐርበሉ ድውለት እዩ ልስቕ ኢሉ መበልዐ ነይሩ ሓቂ ብእውነት በቃ ምንም ኣፈላላይ የብሉን ምስቲ ኖርማል ድውለት በቃ ምናልባት ኣነ ኣፍርየ ቢልዮ ይመስል ተደሊኽን ንዕሪኽን ተድቅቕኦ ትኽእላ ኢኽን በቃ እዚኣ ግን ትኽክለኛ ድውለት እያ ይብለክን ና ከምዚኣ ጌርና ካብኡ ደርሆና እውን ብጎኒ እታ ደርሆ እንኳን ካልኣይ ክስራሕ ምስ ተመለስኩ ኣውዕዮ ሞት ኢሉ እዩ ብእውነት ሞት ኢሉ እዩ ግን ያው ኣብኡ ተለና ንውዳ ዓመት ክንቀርባ ኢና ናይ ግድን ንቋቑሐና እውን ከይተርፍ ካብኡ እንጀራ እውን ብጣዕሚ ፅቡቕ ዝኾነ እንጀራ ደሞ ሰንኪተ ነይረ ንምንታይ ከምዚ ትብለ ከይትብላ ትፈልጣ ኢኹን ኣብ ደገ ዓደሲ እንጀራ ብፍላይ እንጀራስ በቃ እንዲያም ጉዳይ ክህልወካ ተሎ ናውዳ ዓመት ክኾን ተሎን እዩ ዝበላሾ ሓቂ ብእውነት ግን ፅቡቕ ወፅያትለይ እዚኣ ተመስገን ንመውዳ ዓመት ይሕፈረትንን እና እዚአን ከምዚኣ ጌርና ካብኡ ደርሆና ካብቲ ድውለትና ካብቲ ርግኦና ጌርና ከምዚኣ ጌርና ቀረብሎ ክነብል ኢናና በዚ ኣጋጣሚ እዚ እንታይ ክብለኩም ይደሊ ኣነሲ ብዙሕ ግዜ ቪድዮታተይ ናይ ምግቢ ናይ ገዛ ፅሬት ገለ መለየ ዝሰርሕና ኩል ግዜስ በቃ ከምዚ ነገር ክቐርብ ተለኹ ኣውደ ዓመት ኮይኑ ጥራሕ ዘይኮነስ ካሊእ ግዜ ዋላ ማለት እዩ ክቐርብ ተለኹስ ብጣዕሚ ይስምዐኒ በቃ እንዳተሰከፍኩ እየ ቪድዮታት እንኳን ብሰርሕ ማለት እዩ ንምንታይ ተልኩምንስ በቃ ትፈልጡ ኢኹም መቸም ኩሉ ሰብ ይፈልጥ እዩ ምስቱ ዓድና ዘሎ ኩነታት ምስቱ ዘለው ናይ ምዕራብ ዘለው ኣሕዋትና ቤተሰብና ክንደይ ሰበሉ በቃ ጠሚኑ እንዳሰኣነስ እሞ ትግራዋይ ኮንካስ ከምዚ እንትን ክትብል ተለኻ ብጣዕሚ እዩ ዝስምዐካ ናይ ብሓቂ ብእውነት ከምስል ኢለ ይኾንኩን ዝነግረኩም ዘለኹም ብጣዕሚ እዩ ከቢድ ያው ናብራ ኮይንና ከይበላዕና ስለ ዘይንውዕል ከይሓዘና ሓዚንና ተሓጎስቲ መሲልና ክንቀርብ በቃ ሂወት ስለ ዝፈቐደትልና እዩ እምበር ውሽጥና ዝስምዐና ሲ ብጣዕሚ ከቢድ እዩ እና ኩልና ክንተሓጋገዝ ክንረዳዳእ ከም ዘለና ምንም ጥርጥር የብለይን በብዓቕምና ኩልና ክንገብር ደሞ ተስፋ ይገብር ማለት እዩ ንዞም ኣብ ዓድና ዘለው ምዕራብ በተለይ ዘለው ማለት እዩ ኣነ ንባዕለይ ሲ ሓትነየ ኣላትነየ ኣብ ምዕራብ በቃ ንነዊሕ ክንደይ ዓመት ርኢናያ ዘይንፈልጥ ምስ ደቃኡ ተዓፅያ ማለት እዩ እና ብጣዕሚ እዩ ዝስምዐኒ እቲ ሕማምስ ብጣዕሚ እዩ ዝስምዐና እና መዋፅኦ ክፈጥረሎም ዓድና ናብ ሰላም ክምለስ ሰላም ክንከውን ምስ ቤተሰብና
ክንራኸብ ድማ ናይ ወትሮ ትምኒት እዩ እታ ዝናፍቓ ሓትነይ እውን ሕሞራ ነፃ ኮይና ሓደ መዓልቲ ከም ዝሪኣ ምንም ጥርጥር የብለይን በዛ ኣጋጣሚ ብጣዕሚ ከም ዝናፈቕክዋ ብእውነት እዚ ክብል ተለኹ እንዳነባዕኹ እየ ዝነግረኩም ዘለኹ ኣይተኣምኑንና በቃ ሰላም ክኾነልና ዓድና ህዝብና ናብ መረበቱ ክምለስ እቲ ዝነበረ ተሓጓስ እቲ ዝነበረ በቃ ዝነበረ ሂወት ኩሉ ናብ ዝነበሮ ንክምለሰልና እየ ዝምነይ ንዓደይ ንህዝበይ ንኩሉ ማለት እዩ ንኩልኩም እና በቃ እዚኣ ክብል ዝደሊ ካብኡ ደሞ መወዳእታና ቡናና ምስ ደቂ ኮፍ ኢልና ንሰተ ኣለና በቃ ደቀይ ደሞ ቡና ክቐረብ ተሎ በቃ ፖፕኮርን ኬክ ገለመለ ገይረ ስለ ዝቐርብ ብጣዕሚ ደስ ኢልዎም እዮም ምሳይ ኮፍ ኢሎም ቡና ደሳት እዩናና ደስ ዝብል ኣውደ ዓመት ነይሩ ከምዚ ይመስል ክብለኩም ይደሊ እዛ ሙቐት እንኳን ክነግረኩም ኣይክእልን እየ ብጣዕሚ እዩ ወሳቂና ግን ያው በቃ ተፀሚምና እዛ ኣውደ ዓመትና ከምዚኣ ጌርና ብፅቡቅ ኣሕሊፍናዮ ብለኩም ንስኹም እውን ፅቡቅ ኣውደ ዓመት ከምዝሕለፍኩም ኣብ ስደት ንዘለኹም ኣሕዋተይ ደሞ ብተስፋ ፅባሕ ፅቡቅ ነገር ፅባሕ ናብ ዓድና ተመሊስና ምስ ኣሕዋትና ምስ ቤተሰብና ነኽብረሉ ግዜ ክኾነልና እንዳተመነኽልኩም ብኻሊእ ግዜ ብኻሊእ ቪድዮ ድማ ተመሊስና እስካዕ ንራኸብ ባይ ባይ